ሻሎም ሻሎም ቤተሰብ እግዚኣብሔር ኣምላኽ፣ ሰላም ጸጋ ናይ ክርስቶስ ምስ ኩልኹም እዩ። ከመይ ጸኒሕኩም? ሎሚ ድማ ነዚ መዓልቲ ዝኸውን ናይ ህይወት ቃል ሓቢርና ክንካፈል ኢና። ሎሚ እንካፈሎ ቃል፣ ቆልዓ ኾንካ ተወለድ፣ ቆልዓ ኾንካ ግና ኣይትንበር ድብል ቃል እዩ። ምኽንያቱ ቆልዓ ኾንካ ምውላድ ባህርያዊ እዩ፣ ንቡር እዩ። ግን ቆልዓ ኾንካ ምንባር ግን ንቡር ኣይኮነን፣ ባህርያዊ ኣይኮነን፣ ናይ ጥዕናኻ ኣይኮነን። እዚ ኣብ ስጋ ከምኡ እዩ፣ ኣብ መንፈስካ ልክዕ ከምኡ እዩ። ርኢኹም፣ መንፈሳውያን እቲ ብመንፈስ ዝተወልደ ዳግም ህይወትና፣ ብክርስቶስ ኣሚንና ዳግም ዝተወለድናሉ ማንነትና፣ እሱ ብክርስቶስ ቆልዓ ኮይኑ እኳ እንተተወልደ፣ ግን ቆልዓ ኮይኑ ክነብር ፍቓድ ኣምላኽ ኣይኮነን። ገለገለ ክርስትያናት ቆልዓ ኮይኖም ምውለዱ ጥራሕ ደይኮኑስ ቆልዑ ኮይኖም ከዓ ይነብሩ እዮም። ምኽንያቱ ቆልዑ ኮይኖም ምውላዶም ምንም ሽግር የብሉን። ግዜኡ ዝሓለወ ቁልዕነት ጸገም የብሉን። ነገር ግን ግዜኡ ዝሓለፈ ቁልዕነት ግን ጸገም ኣለዎ። ብጣዕሚ ጸገም ኣለዎ። ዓሚ ዝነበረ ኣረኣእያኻ ሎሚ ከምኣ ኢልካ እንተ ደኣ ኣለኻ ሽግር ኣለካ። ዓሚ ዝነበረ ኣዘራርባኻ ሎሚ ከምኡ ኢሉ እንተ ደኣ ኣሎ ሽግር ኣለካ። ምኽንያቱ ከምቲ ግዜ ዝወስዶ ዘሎ ብህይወትካ፣ ከምቲ ግዜ ዝቆጽሮ ዘሎ ብህይወትካ፣ ብኡ መጠን ከዓ ዕቤትካ ክረአ ፍቓድ ኣምላኽ እዩ። ርኢኹም፣ ከም ምንዋሕ ግዜኡ መማህራን ክትኮኑ ምተገበእኩም እኮ ነይሩ ኢልዎም ጳውሎስ። ንምንታይ እንተተባህለ፣ ግዜኡ ዝሓለወ ዕቤት ኣብ ህይወቶም ስለ ዘይረኣየ እዩ። ብሩኻት፣ ኩሉ ግዜ በዚ ነገር ክንጥንቀቕ ኣለና። ግዜኡ ዝሓለፈ ቁልዕነት ኣብ ህይወትና ከይህሉ ክንጥንቀቕ ኣለና። ግዜኡ ዝሓለፈ ቁልዕነት ሓደገኛ እዩ። ግዜኡ ዝሓለፈ ቁልዕነት ክፉእ እዩ። ግዜኡ ዝሓለፈ ቁልዕነት ጥዕና ምስኣን ኣብ መንፈሳዊ ጉዕዞ እዩ። ቁልዕነት ብዙሕ ነገር እዩ ደኽስረካ። ሃዋርያ ጳውሎስ ከምኡ ኢሉ ገሊጽዎ ንገላትያ ክነግሮም ከሎ 4:1 ዘሎ፣ ኣነ ግን እብል ኣለኹ፣ ወራሲ ብዘመን ቁልዕነቱ ከሎ ጎይታ ኩሉ ክንሱ ክሳዕ እታ ኣቦኡ ዝመደበሉ ግዜ ትሕቲ ሰብ ሕድርን መገብትን እዩ እምበር፣ ንሱን ባርያን በበይኑ የብሎምን። ኣይገርመኩምን ብሩኻት? ክሳዕ እታ ኣምላኹ ዝመደበሉ፣ ጎይትኡ ዝመደበሉ ግዜ ሲ ንሱን እቲ ባርያን ሓደ እዮም ኢልዎም። ንምንታይ ንሱን እቲ ባርያን ሓደ ኮይኖም? ምኽንያቱ ቆልዓ ስለ ዘሎ። ነገር ግን ኣቦኡ ዝመደበሉ ግዜ ግን ኣሎ፣ ናብ ብጽሕና፣ ናብ ዕቤት ዝመጸሉ ግዜ ማለት እዩ። ስለዚ፣ ከመይ እዩ ነቲ ዝተመደበልኩም ግዜ ትኣትውዎ ዝኣትዎ? ከመይ ኢና ኣብ ጽባሕ ናብቲ ኣምላኽ ዝመደበልና ምዕራፍ ንዓቢ? ምኽንያቱ ቁልዕነት ነቲ ዝተመደበልና ግዜ ከም ዘይንበጽሖ እዩ ዝገብረና። ቁልዕነት ናብቲ ዝተመደበልና ግዜ ከም ዘይንኣቱ እዩ ዝገብረና። ቁልዕነት ነቲ ኣምላኽ ንህይወትና ዘቐመጦ ነገር ክንጥቀመሉ ከም ዘይንኽእል እዩ ዝገብረና። ክርስትያናት ካብ ንኸውን ክንደይ ዓመት ጌርና? እቲ ዘለናዮ ደረጃን እቲ ዝወሰድናዮ ዓመትን ከ ይመጣጠን ዶ? 10 ዓመት ጌርካ ናይ ወዲ 1 ዓመት ኣካይዳ እንድሕር ትኸይድ ኮንካ ሽግር ኣለካ። ይሲ፣ ዓመት ጌርካ ናይ ወርሒ ዝገበረ ኣካይዳ ትኸይድ ተኾንካ እውን ሽግር ኣለካ። ስለዚ ኣብ ጸጽባሕ ግዜኡ ዝሓለወ መንፈሳዊ ጥዕና ዕቤት ክህልወና ኣገዳሲ እዩ። ሃዋርያ ጳውሎስ ንሰብ ቆሮንጦስ ከምኡ ኢልዎም ኣሎ። ግዜኡ ዝሓለፈ ቁልዕነት ስለ ዘርኣይዎ ከምዚ ኢልዎም፣ ቀዳማይ ቆሮንጦስ 3 ካብ 1፣ ኣሕዋተየ፣ ኣነ ኸኣ ከም ንስጋውያን ከም ንቆልዑ ብክርስቶስ እምበር ከም ንመንፈሳውያን ክዛረበኩምሲ ኣይኮነለይን ኢልዎም። ርኢኹም? ከም ንስጋውያን ኢልዎም፣ ከም ንቆልዑ ብክርስቶስ ኢልዎም እምበር ከም ንመንፈሳውያን ክዛረበኩም ኣይኮነለይን እዩ። ገና ስጋውያን ስለ ዝኾንኩም ጸባ መገብኩኹም፣ ዕጹም ብልዒ ኣይኮነን። ገና ኣይከኣልኩምዎን፣ ሕጂ እኳ ኣይትኽእልዎን ኢኹም። ቅንእን ባእስን ካብ ዝህልወኩምሲ ስጋውያን ምዃንኩም ዶ ኣይኮነን? ከም ባህሊ ሰብ ዶ ትኸዱ ኣየለኹምን ኢልዎም። ኣብ ማእከልኩም ባእሲ፣ ኣብ ማእከልኩም ቅንኢ፣ ኣብ ማእከልኩም ሕሜት፣ ኣብ ማእከልኩም ምንኽኻስ ዘለኩምሲ እዚ ናይ ቆልዑ ናይ ስጋውያን ኣካይዳ እዩ፣ ናይ ስጋውያን ባህሪ እዩ። እንተ ደኣ ተሓማመይቲ፣ ተነኻኸስቲ፣ ተባኣስቲ እንተ ደኣ ኮይንና ምልክት ቁልዕነትና እዩ፣ ምልክት ብስለትና ኣይኮነን። ብሱላት ኣብኡ የለውን፣ ብሱላት ከምኡ ይገብሩን እዮም። ኣብ ቤተ ክርስቲያን ካብቶም ሓደ ደሸግሩ ደጭበርብሩ መን እዮም ተደኣ ኢልኩም፣ ግዜኡ ዝሓለፈ ቁልዕነት ዘለዎም ሰባት እዮም። ግዜኡ ዝሓለወ ቁልዕነት ዘለዎም ሰባት ሽግር የብሎምን። ግዜኡ ዝሓለፈ ቁልዕነት ዘለዎም ሰባት ግን ኣሸገርትን ኣድከምትን እዮም። ኣብ ህይወት ከዓ ከምኡ። ስለዚ ብሩኻት፣ ቆልዑ ኮንኩም ምውላድ ሽግር የብሉን። ቆልዓ ኮይነ ክውለድ ሽግር የብሉን፣ ባህርያዊ እዩ። ቆልዓ ኮይነ ክነብር ግን ፍቓድ ኣምላኽ ኣይኮነን። ስለዚ ንጠንቀቕ። ኣብ ናይ ትማሊ ረኣያ ስቲል ነው ኣብኡ እንድሕር ደው ኢልና ኣለና ኮይንና፣ ንለወጥ፣ ንቀየር፣ ንሰጉም፣ ንዕቤት፣ ንወስኽ። ንስኹም ብሉጻትን ክቡራትን።